ዓለም ለኸ ትንሣኤ ጥበባውያን እዚ ምድላው ብፉሊ ኣብ ምድሪ ሓበሻ ዘለው ጥበባውያንን ስራሕቲ ጥበቦምን ትኩረት ገይሩ ዝዳሎ ተደፊኑ ዝጸንሐ ዓቕሚ ጥበብ ጠቢባን ዳግም ንክልዓልን ኣብ ጥበባውያን ዝበጽሕ ዝነበረን ዘሎን ምግላልን ተነጽሎን ንክተርፍን ዓሊሙ ዝዳሎ ዓለም ለኸ ትሕዝቶ ጥበባውያን ዝንጸባረቐሉ እዩ። ዓለም ለኸ ትንሣኤ ጥበባውያን ሰላም ክቡራንን ተኸታተልቲ ሚድያ ዓለም ለኸ ትንሣኤ ጥበባውያን ንለምውን ከመትሩ ሓደ ምድላው ሒዝና ናባኹም መጺና ኣለና። ክትከታተሉና ብኽብሪ ንዕድመኩም ኣለና። ናይ ሎሚ ኣርእስትና እምበኣይ ብዛዕባ ቡዳነት እንታይ እዩ ዝብል ኮይኑ ስፍሕ ዝበለ ትንታኔ ክህልወና እዩ። ብዝተፈላለዩ ሰባትን ብዝተፈላለዩ ምሁራትን ብዝተፈላለዩ ኣጋጣሚታትን ዝተገለጹ ብዛዕባ ቡዳን እንታይነት ቡዳን ዘትንትኑ ሒዝና ቀሪብና ኣለና። ከተዳምፁና ሕዚ እውን ደጊምና ብኽብሪ ንዕድመኩም ኣለና። ንቻናልና ላይክ፣ ሸር፣ ሰብስክራይብ እናገበርኩም ተኸተሉና ሓደሽቲ ሓሳባት ኩሉ ግዜ ናባኹም ሒዝና ክንመጽ ኢና። ሕዚ እውን ሰናይ ምክትታል። ቡዳነት እንታይ እዩ? ኣብ ሓደ ነገር ራዕይንትኻ ሸኺልካ ብምርኣይ ናይቲ ሰብ ውሽጣዊ መንፈስ ቀሊዕኻ ምርኣይ ይከኣል እዩ ብዝብል እምነት ኣትኪሩ ንዝጠመቶ ሰብ ቡዳ ከምኡ ኢልካ ይትጠምተን ዝብል ብዙሕ እዩ። ሰብ ሞያ ስነ ልቦና ናይ ቡዳ እምነት ኣብ ውሽጢ ኣእምሮ ሰባት ዝፍጠር ናይ ስምዒት ምዝንባዕ ዘመልክት እዩ ይብሉ ሰብ ሞያ ስነ ልቦና። እዚ ዝኾነ ሰብ ይቐንኣለ እዩ ዝብል ስጋኣት ፍርሕን ጭንቅን ምስ ዝህልዎ ዘማዕብሎ ናይ ስምዒት ምዝባል ወይም ድማ ምንጋዕ ከም ዝኾነ የረድኡ። ሓደ ሰብ ሃንደበታዊ ፀገም ከጋጥሞ እንከሎ ናይዚ ምኽንያት ይቐንኡለይ እዮም ኢሉ ብዝሓሰቦም ሰባት የመኻኒ። ስለ ዝኾነ ድማ ኣብ ልዕሊ ቡዳ ኢልካ እትፅውዖም ሰባት ዝበፅሕ መጥቃዕቲ ፀገምካ ብኻሊእ ሰብ ናይ ምምኽናይ ወይ መተሓላለፊ መንገዲ ምርካብ ከም ዝኾነ እውን ይጠቕሱ። ምሁራት ፎክለርን ስነሰብን ወይም ድማ አንትሮፖሎጂ ከዓ ናይ ቡዳ እምነት ኣካል ማሕበረሰባዊ ልማዳት እዩ ይብሉ። ኣብ ዩኒቨርሲቲ ኣዲስ ኣበባ ክፍሊ ትምህርቲ ቋንቋ ኣምሓርኛ ስነ ጽሑፍን ፎክለርን ቡዳ ወይም ድማ ቡዳነትን ቡዳዊ ተረኽን ኣብ ማሕበረሰብ ሰሜን ጎንደር ብዝብል ሙሉቀን ንጋቱ ብ2006 ዓመተ ምህረት ወይም ድማ ቆፃፅራ ግእዝ ኣብ ዝሰርሖ መጽናዕታዊ ጽሑፍ እዚ እምነት ኣብ ዝተፈላለዩ ክፋላት ሕብረተሰብ ኢትዮጵያ ከም ዘሎ ይገልጽ። ብቡዳ ምብላዕ ዝብል ሓሳብ ኣብ ውሽጢ እቲ ሕብረተሰብ ብቡዳነት ዝጥርጠር ሰብ ሓደ ነገር ምስ ረኣየ ሕማም ወይ ፀገም ምፍጣሩ የመልክት ይብል። ኣብ ውሽጢ እቲ ማሕበረሰብ ቡዳ ዝበሃሉ ሰባት ኣብ ልዕሊ ሰብ ወይ እንስሳ ዓይኖም ምስ ኣውደቑ ብዝኾነ ስውር ጥበብ ሕማም ይፈጥሩ፣ ሰብነት የዳኽሙ፣ ልቦና እቲ ሰብ ይሰርቁ እዮም። ካብኡ ሓሊፉ እውን ኣብ ልዕሊ እቲ መጥቃዕቲ ዘውርደሉ ሰብ ቀቲሎም ናይ ባዕሎም ጊላዊ ኣገልጋሊ ይገብርዎ እዮም ተባሂሉ ይእመን ክብል ሙሉቀን ኣብ ጽሑፉ ኣስፊሩሎ። ኣብ ውሽጢ ሕብረተሰብ ኢትዮጵያን ኤርትራን ቡዳነት ካብ ቤተሰብ ናብ ቤተሰብ ብዘርኢ ዝመሓላለፍ እዩ ዝብል ሰፊሕ ባህላዊ እምነት እውን ኣሎ። እዚ እምነት ሰፊሕ ብምዃኑ ድማ እቲ ሕብረተሰብ ነዚ መከላኸሊ ወይ መድሓኒት እዮም ዝብሎም እፅዋት ሱራሱር፣ ፃዕዳ ሽጉርቲ፣ ጨና ኣዳም፣ ቆርበት ዝብኢ ዝኣመሰሉ ይዕጠንን ኣብ ደገ ኣፍየት ገዛ እውን ይኣስረን። ካብዚ ብዝብገስ ድማ ኣብ ኢትዮጵያ ግዳያት ካብ ዝኾኑ ኣብ ከባቢ ጎንደር ዝነብሩ ቤተ እስራኤላውያን ዝበሃሉ ኣባላት ማሕበረሰብ ኮይኖም እዚኦም ካይላን እናተባሃሉ ካብቲ ሕብረተሰብ ተገድሊሎም ቀትሪ ምስ ሰብ ለይቲ ዝብል ሽም እናተዋሃቦም ይሸማቐቑ ከም ዝነበረ እቲ መጽናዕታዊ ጽሑፍ ይጠቅስ። ቤተ እስራኤላውያን ናብ ኢትዮጵያ ኣብ ዝነብሩሉ ግዜ ብዝተፈጠሩ ማሕበራዊ ፖለቲካዊ ሃይማኖታውን ካልኦት ፍልልያትን
ቡዳ ካብ ዝብሎም ማሕበረሰብ ተነፂሎም እምባብ ዝበዝሖም ከባቢታት ይነብሩ ነይሮም። ብኢደ ጥበብ ካይላ ስለ ዝመሓደሩ ድማ ነዚ ቀይሕ ሓመድ ንምርካብ ለይቲ ካብ ቦትኦም ይንቀሳቀሱ ምንባሮም ዝተፈላለዩ ፅሑፋት የመላኽቱ። ናይዚ ምክንያት ድማ ቀትሪ እቶም ካብ ናታቶም ጉጅለ ወፃእ ዘለው ሰባት ዓይኖም ሰብ ይበልዕ እዩ ስለ ዝብሎም ካብቲ ጠቐነ ንምግላስ ብለይቲ ክሰርሑ ይግደዱ ምንባሮም ይገልፁ። ሙሉቀን ንጋቱ እቶም ሓደ ሰብ ናብ ዝብኢ ይቕየር እዩ ዝብሉ ሰባት እቲ ኣተሓሳስባን እምነትን ፍጹም ሓሶትን ነበረን ምዃኑ ከም ዝኣምኑ ይጠቅስ። ምሁርን ተመራማርን ስነ ሰብ አንትሮፖሎጂ ከምኡ እውን ኣብ በዓል ሓደራ ኢትዮጵያ ማናጀር ፕሮጀክት ሓድጊ ዝኾኑ ኣድማሱ ኣበበ ዶክተር እዚ ባህላዊ ማሕበራውን ሃይማኖታውን ከምኡ እውን ምስ ሞያ ዝተኣሳሰረ ድርኺት እኳ እንተሃለዎም ሰብ ንሰብ ይበልዕ እዩ ዝብል ግን ሳይነሳዊ ምኽንይነት የብሉን ይብል። እዞም ሰባት ሃንደበት እንተርእዮም ከዓ ደቅኻ ወይ ጥሪትካ ክሞታ እየን ሰብ ይበልዑ እዮም ዝብል ኣብ ውሽጢ ባህሊ ዝሰረፀ ኣተሓሳስባ ኣሎ። ሃንደበት ሓደ ሰብ ካልእ ሕማም እኳ እንተመይቱ በዞም ቡዳ ዝበሃሉ ሰባት ዝነብሩሉ ከባቢ ሓሊፉ እንተመፂኡ ቡዳ በሊዕዎ እዩ ዝበሃል። ነዚ ዘለፋልፉ ኣለው ተባሂሎም ዝመፁ ነቲ ሰብ ሃሪሞምን ሓርኢ ደርሆን ፕላስቲክን ዓጢኖም ዓቕሉ ፅቦም የለፋልፍዎ። ሽዑ እቲ ሰብ ተጨኒቑ ናይቲ ቡዳ ዝበሃል ሰብ ሽም ስለ ዝፅውዕ ድሕሪኡ እቲ ሰብ ግዳይ ይኸውን ብምባል ክእረም ዘለዎ ርድኢት ምዃኑ እየገንዝብ። ማሕበር ኢደ ጥበበኛታት ትግራይ ነቲ ዝፍፀሞም ዘሎ ጥቕዓትን ንኣመንቲ ኦርቶዶክሳዊት ቤተ ክርስቲያን ቀንዲ ተሓተቲ ይገብር። ኣብ ገለ ማይ ጸሎታት ዘጥምቑ መራሕቲ ሃይማኖት እከለ ዝበሃል ጠቢብ ሒዙካ እከለ ዝበሃል ቡዳ በሊዕክ እናበሉ ንኢደ ጥበበኛታት ብምጥቃን ንኣደዳ ሞትን ስቃይን ይገብርዎም ከም ዘለው ይኸስስ ማሕበር ኢደ ጥበበኛታት ትግራይ። እዚ ግህሰት ዝፍፀም ዘሎ 99 ኣማኒል ክርስትና እየ ዝብል እዩ ይብል ኣቦ ወንበር ማሕበር ኢደ ጥበበኛታት ትግራይ ኣይተ በርሀ ብርሃን። ኣብ ዞባ ሰሜናዊ ምዕራብ ኣካየደ ስራሕ ሃገረ ስብከት ሽረ እንዳስላሰ ከምኡውን ኣባል ፈጻሚ ስራሕ መንበረ ሰላማ ከሳቴ ብርሃን ኦርቶዶክስ ተዋህዶ ቤተ ክርስቲያን ትግራይ ዝኾኑ ንውረድ ተስፋይ ተወልደ እዚ ኣብ ልዕሊ ኢደ ጥበበኛታት ዝቐርብ ፀለመታት ተቐባልነት የብሉን ይብሎም። እቲ ኣብ ማሕበረሰብ ዘሎ ኢደ ጥበበኛታት ሰብ ይበልዑ ሰብ ይቐትሉ ዝብል ብሂል እውን ሃይማኖታዊ መሰረት የብሉን ኢሎም። ንዘበናት ክዝረቡ ዝፀንሑ ንሕና እውን ከም ማሕበረሰብ ኮይንና እንሰምዖም ብሂላት ኣለዉ። ኮይኑ ግን ቀትሪ ሰብ ኮይኖም ውዒሎም ምሸት ድማ ካልእ ኣካል ኮይኖም ኣርባዕተ እግሪ ውፅኦም ፀጉሪ ውፅኦም ዝብኢ ኮይኖም ተመሊሶም ሰብ ይኾኑ ንዝብል ብሂል ዝድግፍ ሓሳብ ኣብ መፅሓፍ ቅዱስ የለን። ካልኦት ምክንያታትን ሳዕቤናቶምን እንትንርኢ ድማ መብዛሕትኦም ኣብዚ ዓውዲ ዝተዋፈሩ ሰባት ስራሕቲ ወርቂ፣ ሸኽላ፣ መልፋዕ ቆርበትን ኢደ ጥበብን ኮይኖም እዚ ድማ ኣብ ልዕሊ እቶም ሞያውያን ወይም ድማ ኦኩፔሽናል ግሩፕ ዝበፅሕ ምግላል ምስ ማሕበራዊ ምክፍፋል ቁጠባን ባህልን ዘራኽብ እዩ ይብል ምሁር ስነ ሰብ ዶክተር ኣድማሱ ኣበበ። እዞም ኣንጠረኛ ጠቢብ ቡዳ ዝብል ዝተፈላለዩ ሽም ዝተውሃቦም ኢደ ጥበበኛታት ሓደ ዘፀግሞም ነገራት ተበፃሕነትን ፀጋታት ኮይኑ መብዛሕትኦም ልሙዕ ኣብ ዘይኮኑ ከባቢታት ዝተበታተነ ኣሰፋፍራ ከም ዘለዎም የረድእ። ኣብ ጫካ ወይም ድማ ንሕርሻ ምቹው ኣብ ዘይኮነ ወይ ፀድፊ ኣብ ዝበዝሖ ከባቢ እዮም ዝነብሩ። እዚ ድማ ሓደ ኮይኖም ብዛዕባ ጉዳዮም ከይምግቱ ይዓግቶም እዮም። መሬት ስለ ዘይውንኑ ኣይሓርሱን እዮም። ስለዚ ህይወቶም ብኢደ ጥበብ ሰሪሖም ብዘፍርይዎ እዮም ዝነባበሩ። ስለ ዝኾነ ድማ ኣብ ዕዳጋ ትምህርትን ካልእን ማዕረ ተበፃሕነት ንከይህልዎም ፀገማት ፈጢሩ እዩ ብምባል ዶክተር ኣድማሱ የረድእ። ኣብ ሕሉፍ እዞም ኢደ ጥበበኛታት ዘፍርይዎም ምህርትታት ዝጥቀም ዝነበረ ሕብረተሰብ
ሕጂ ኣብ ገዛ ዝጥቀመሎም ነገራት ብዘመናዊ ናውትታት ይትክኡ ብምህላዎም ንልዑል ቁጠባዊ ተነፅሎ ይቃልዑ ኣለዉ። እቲ ካሊእ ማሕበራዊ ተነፅሎ ኮይኑ እዚኦም ምስቲ ሓረስታይ ክፋል ወይ ካሊእ ክዋሰው ዘይምኽኣሎም ድማ እቲ ማሕበራዊ ርክብ ከም ዝልሕልሕ እቲ ምሁር ደጊሙ ይገልጽ። ካሊእ ትረፍ ኣብ መቃብር ቦታ ኣስከሬኖም ምስ ካልእ ብሓባር ዘይቕበርሉ ኣጋጣሚታት እውን ኣሎ። ኣብ ዕቁብ ዘለዎም ተሳትፎ ኣዝዩ ድሩት ብምዃኑ እቲ ተነፅሎ ልዑል ክኸውን ዝገብርዎ እዮም። ብኻልእ ወገን እዚ ምስ ሃይማኖት እውን ዝተሓሓዙ እዩ ዝብል ዶክተር ኣድማሱ እዞም ኢደ ጥበበኛታት ዝተውሃቦም ስቴሪዮታይፕ ኣሎ ጽሩያት ኣይኮኑን። ብሃይማኖት ብላዕን ኣይትብላዕን ዝተባሃሉ ምግብታት ይበልዑ እዮም ይበሃሉ። ንኣብነት ቆርበት ዘልፍዑ ብኣከዳድንኦም ሰባት ይጽየፍዎም ኢሉ ኣሎ። ስለዚ እቲ ኣብ ልዕሊኦም ዝበፅሕ መጥቃዕትታት ብባህልን ሃይማኖትን ዝሰረፀ ተሓሳስባ ዘበገሶ ምዃኑን ኣብ ሓደ ቦታ ዘይምንባሮም ንመጥቃዕቲ ከም ዘቃልዖምን እቲ ምሁር የረድእ። ኣብ ትግራይ ካብ ዝሓለፉ 15 ዓመታት ንድሓር ኣብ ልዕሊ ኢደ ጥበበኛታት ዝበፅሕ ፀለምን መጥቃዕትታትን ጎሊሁን ከቢድ ሳዕቤናት የብፅሕን ከም ዘሎ ካብ ማሕበር ኢደ ጥበበኛታት ትክልል ዝረኸብናዮ ሓበሬታ የመላኽት። ሰባት ንዓመታት ዘፍረይዎ ንብረትን ጥሪትን ራሕሪሖም ይመዛበሉ ምህላዎም ሻቁሎት ከም ዝፈጠረሉ ድማ ወንበር ማሕበር ኢደ ጥበበኛታት ትግራይ ኣቶ ብርሀ ይዛረብ። እቲ ሕብረተሰብ ኣይኮነን ከምቲ ዝነበሮ ጥበበኛ ኮይኑ በዓል ሃብትን ንብረትን ክኸውን ናብ ድኽነት ኣትዩ ዝበልዖን ዝሰትዮን ስኢኑ ዝነብረሉ ከባቢ ስኢኑ ኣብ ሽግር ኣብ ፀበባን መከራን እዩ ዘሎ። መንግስቲ ህይወቶም ክመርሑን ድሕንነቶም ከምዝሕሎን ክገብር ኣለዎ። ግን ድማ ድሕነት ዜጋታት ኣይሕሎን ዘሎ ይብሎም። ድሑራት እምነታት ኣብታ ቤተ ክርስቲያን መነባብሮ እቲ ማሕበረሰብን ከቢድ ክሳራ ከም ዘውረደ ይኣምኑ መራሕቲ ሓደ መራሕቲ ሃይማኖት። እምነትና ጽኑዕ ከይከውን ኣላሕሊሖምዎ እዮም። ብዙሕ ደም ኣፍሲሱ እዩ። ደም ብዝፈሰሰ ቁፅር ድማ ማሕበራዊ መስተጋብርና እናላሕልሐ ብናይ ፀላእ ዓይኒ ክንጠማመት ገይሩና ብጥበብ ከይንዓቢ እውን ገይሩና እዩ። ፍልይ ዝበለ መሕረሲ መዕፀዲ እኽሊ መዝወጢ ክንፈላሰፍ እኳ ምኽኣልና ነይርና። ማሕበረሰብና ብቐሊሉ እናተዓሸወ ናይ ውሕዳት መህፍተሚ ኮይኑ ኣሎ ይብሉ እቶም ኢደ ጥበበኛታት። ኣብ ዝኾነ እዋን ፖለቲካዊ ለውጢ ክመፅእ እንከሎ ሓለዋ ዝህብ ኣካል ድኹም ስለ ዝኸውን ድማ ኣቐዲሞም ጥቕዓት ዝበፅሖም እዞም ክፋላት ሕብረተሰብ ምዃኖም ምሁር ስነሰብ ኣድማሱ ኣበበ ይገልጹ። ቅድሚ 4 ዓመት ፖለቲካዊ ለውጢ ምስ መፀ ኣብ ሓደ ከባቢ ደው ውሕዳን ሓለዋ ዝህብ መንግስቲ ወዲቑ እዩ። ቡዳ ካብ ምድሪ ንክነጥፍ ኢና ኢሉ ዝተለዓለ ጉጅለ ኣሎ። ለውጢ ክመፅእ እንከሎ እቲ ሕብረተሰብ ዝያዳ ትኹረቱ ናብ ሃይማኖት ወይ ፖለቲካ እዩ ዘዘንብል። እቶም ኣብ ታሕቲ ዘለው ግዳያት ዝኾኑሉ ምክንያት ከዓ ሕጊ እናላሕልሐ ምምፃኡ ይመስለኒ ኢሉ ዶክተር ኣድማሱ ኣበበ ወሲኹ ድማ ኩናታት ጥሜት ምፍንቃል እናበዝሐ ይመፅእ ምህላው ዓቕሚ መንግስቲ ክደክም እንከሎ ኣብ ልዕሊ ከምዚኦም ዝበሉ ክፋላት ሕብረተሰብ ዝበፅሕ በደል እናወሰኸ ክኸይድ ከም ዝገብሮ እውን ሓቢሩሎም። ኣብ ትግራይ መንበረ ሰላማ ነቲ ኣብ ልዕሊ ኢደ ጥበበኛታት ትግራይ ዝበፅሕ ዘሎ ኣድልዎ ዝኹንን ውሳነ ከም ዘሕለፈ ዝፍለጥ እዩ። ብሃይማኖታዊ ዓይኒ እንትርአ ትኽክል ስለ ዘይኮነ መንግስቲ እውን ነዚ ዝምልከቶ ናይ ፀጥታ ኣካል ክሕግዝ ሰፊሕ ትምህርቲ ወንጀል ክወሃበሉ ንሳቶም ድማ ናብ መረበቶም ተመሊሶም ኣብ ዝመሰሎም ቦታ ብሰላም ክነብሩ ኣገልግሎት ቤተ ክርስቲያን እውን ከይክልኸሉ ክነምህርን ናብ ኩሉ ደብዳቤ ተበቲኑ እዩ ኢሎም። እዚ ክሳብ ዝኸውን ግን ኩላና ማሕበረሰብ ዓለምን እዚ በደልን ግፍዕን ዝበፅሐሎም ከባቢታትን ኩልና ደቂ ኣዳምን ህዋንን ስለ ዝኾና ነቶም ወገናት ፍሉይ ትኹረት ሂብና
ክንሕብሕቦምን ክንከናኸኖምን ይግባእ ንብል መልእኽትና እዩ። እዚ ሚድያ ዓለም ለኸ ትንሳኤን ጥበባውያን እዩ። ሚድያና ላይክ፣ ሼር፣ ፎሎው፣ ሳብስክራይብ እናገበርኩም ተኸተሉና። ብፍላይ ድማ ኣብ መዳይ ኢደ ጠቢባን ዝምልከት ፍሉይ ትኩረት ዝወሃቡ መደባትን ምድላዋትን እናሓዝና ናባኹም ክንቀርብ ኢና። ስለዚ ዝገበርኩምና ምክትታል ኣዝና እናመስገና ቻው ሰሰናዮም። ዓለም ለኸ ትንሳኤ ጥበባውያን እዚ ምድላው ብፉሊ ኣብ ምድሪ ሓበሻ ዘለው ጥበባውያንን ስራሕቲ ጥበቦምን ትኩረት ገይሩ ዝዳሎ ተደፊኑ ዝጸንሐ ዓቕሚ ጥበብ ጠቢባን ዳግም ንክለ ዓለም ኣብ ጥበባውያን ዝበጽሕ ዝነበረን ዘሎን ምግላልን ተነጽሎን ንክተርፍን ዓሊሙ ዝዳሎ ዓለም ለኸ ትሕዝቶ ጥበባውያን ዝንጸባረቐሉ እዩ። ዓለም ለኸ ትንሳኤ ጥበባውያን